ዘለኹም ይብዛሕ እናበልና ሎሚ ሓደ ሓበሬታ ናባኹም ክነብል ኢና። እምበኣርከስ ነዚ ቻነልና እዚ ሓደሽቲ ዝኾንኩም ሳብስክራይብ እናበልኩም፣ ኣባላትና ድማ ላይክ፣ ሸር እናበልኩም መደባትና ንክትካፈሉ ንሕብረልኩም ንፈቱ። ሎሚ ናባኹም እነብሎ መደብ ብዛዕባ እዞም ክልተ ፍቑራት እዩ ክኸውን ማለት እዩ። እዞም ክልተ ፍቑራት ማለት እውን ሊልን ኣሌክስን ዘይፈልጥ ሰብ ኣይህልይን። ማለት እውን ፍቕሮም ካብ ቀደም ኣትሒዙ ዝመጸ እንትኸውን፣ ዝተፈላለዩ ስራሕቲ እናሰርሑ ዝመጹ ኣሕዋትና እዮም። እዚ ፍቕሮም እዚ ድማ ካብ ዕሸሎም ዝጀመረ እንትኸውን፣ ሊልን ኣሌክስን ንብዙሕ ዝበሉ ግዜያት ብፍቕሪ ኣብ ሓድ ዝሓለፉ እዮም ማለት እዩ። ካብዚ ሓሊፉ ብማሕበራዊ ሚድያ ተፈላጥነት ረኺቦም፣ በዚ ኣቢሉ ድማ ዝተፈላለዩ መልእኽቲ ናብ ሰብ፣ ናብ ተኸተልቲ እናሓለፉ ዝነበሩ፣ ማለት እውን ፕራንክ ክኾን ይኽእል እዩ፣ ዝተፈላለዩ ሓፀርቲ ድራማቲክ ቪድዮ ክኾን ይኽእል እዩ፣ ዝተፈላለዩ ከምህሩ እዮም ዝበልዎም ነገራት እናሓዙ ናብ ማሕበራዊ ሚድያ እናወፁ ብዙሕ ፈተውትን ተኸተልትን ረኺቦም እዮም ማለት እዩ። ካብዚ ሓሊፉ ኣብ ዝሓለፈ ዝሰርሕዎ ሓፂር ድራማቲክ ቪድዮ ብዙሕ ተኸተልትን ብዙሕ ኣድናቖትን ረኺቦም ከም ዝነበሩ ነስተውዕል ኢና። እምበኣርከስ ሕዚ እዞም ሊልን ኣሌክስን ዘፈላለዮም ነገር እንታይ እዩ እናተባህለ ንኹሉ ሰብ ኣነጋጋሪ ኮይኑ ይርከብ ማለት እዩ። ብዛዕባ እዚ መፈላለዮም ድማ ዝተፈላለየ ሓሳባት እናተዋህበ ይርከብ ማለት እዩ። ነገር ግን እቲ መንቀሊ ካብ ኣመሪካ ንሊሊ ተባሂሉ ዝተለኣኸ ጊፍት ወይ ድማ ቅርሺ እዩ መልዐሊ ናይቲ ጸብእ ማለት እዩ። በዚ ኣቢሉ ድማ እቲ ቅርሺ ካብ መን ተላኢኹ፣ መን ሂብዎ በሃሊ ብወገን ኣሌክስ ዝተበገሰ እንትኸውን፣ ብወገን ሊሊ ድማ መልሲ ከም ዝተሰኣነሉ እዩ ላብዚ ኣብፂሕዎም ዘሎ ማለት እዩ። እምበኣርከስ ከመይ ይመስለኩም ክቡራት ተኸታተልትና? እቲ ቅርሺ ካብ ኣመሪካ ንሊሊ ለኣኽሞ፣ ኣሌክስ ድማ ካበይ መፂኡ በሃላይ እዩ ነቲ ቅርሺ ማለት እዩ። እምበኣርከስ ናይዚ ምሽጥር ቅርሺ ኸ እንታይ እዩ ንዝብል ስፍሕ ዝበለ ድህሰሳ ሒዝናልኩም መፂና ኣለና ማለት እዩ። ቅድሚያ ክትፈልጥዎ ዘለኩም ክቡራት ተኸታተልትና፣ ፕራንክ እዩ፣ ዩቲቦም ከዕብዩ ደልዮም እዩ እናተባሃሉ ናብ ቀሊል ነገር ይውሰድሎ ማለት እዩ። ነገር ግን ከምዚ ክኸውን የብሉ ማለት እዩ። እዚ ክንብለኩም ከለና ካብ ቀረብኦም ዝርከቡ ሰባት ከም ዘጽናዕናዮ እቲ ባእሶም ትኽክለኛ ከም ዝኾነ፣ ነዚ ድማ መፍትሒ ከም ዘድልዮም ነጊሮምና ማለት እዩ። እዚ ክንብል ከለና እዞም ኣሕዋትና እዚኦም ብጣዕሚ እንፈትዎም፣ ያው ብዙሕ ሰብ ተኸታተልቲ ናይዞም ሰባት እዩ ማለት እዩ። ስለዚ ድማ ነዚ መፍትሑ ድማ ብኮሜንት ይኹን ብዝተፈላለዩ ሓሳባት ናብ ዝነበርዎ ፍቕሪ ክምለሱ ደኣ ምግባር እምበር፣ ትኽክል ኣይኮነን፣ ንዩቲብ እዩ ኢልካ ምግዳፍ ጽቡቕ ኣይኮነን ክንብለኩም ንፈቱ ማለት እዩ። ሓበሬታና ማለት ዳጊ ዝበሃል ዓርኮም ኣሎ። እቲ ዳጊ ዝበሃል ዓርኮም ድማ ነቶም ኣብ ቀረብኡ ዝርከቡ ሰባት ከም ዝነገሮ እንተኾይኑ፣ ትኽክለኛ እቲ ባእሶም ትኽክለኛ ከም ዝኾነ፣ እዚ ድማ መፍትሒ ከም ዘድልዮ እዮም ማለት እዩ ተናጊሮም ዘሎ ማለት እዩ። ሕሉፍ ሓሊፉ ቤተሰብ ኣሌክስን ቤተሰብ ሊልን ዓርሱ ብዓርሶም እናተናገሩ ይርከቡ ነዚ ጸገም እዚ መፍትሒ ማለት እዩ። እዚ ከብለና ዝኸኣለ፣ እዞም ሰባት እዚኦም ንዩቲብ እዮም ይጥቀሙ ኣለዉ ኢልካ ምግዳፍ ወይ ድማ ዝነበረና ሓሳብ ምሃብ ጠጠው ክነብል ኣይብልና ማለት እዩ። ሓሳቦም ማለት እውን እቲ ጸወኦም ትኽክለኛ ከም ዝኾነ ክንሕብረልኩም ንፈቲ ማለት እዩ። ከም ዝፍለጥ ኣብ ዝሓለፈ ሊሊ ንኣሌክስ ልደቱ ኣዘጋጅያ ናብ ገዛ ምጻእ ኣብ ዝበለትሉ እዋን፣ ያው ነጊርናኩም ነርና፣ ኣሕሊፍናዮ ነርና ኢና። ኣሌክስ ድማ ናይ ባዕሉ ፍቕረኛ እዩ ሒዙ መጺኡ ማለት እዩ። እታ ፍቕረኛ ሽዑ ኣይኮነትን መጺኣ፣ ቅድሚኡ እውን ምስ ኣሌክስ ርክብ ነይርዋ እናተባሃለ ብናይ ሊሊ ዓርካ ዝተረኸበ ምሽጥር ኣሎ ማለት እዩ። ስለዚ ድማ ሊሊ እቲ ናይ መባኣሲኦም ጸገም እቲ ካብ ኣመሪካ ዝተለኣኸ ቅርሺ ከይኮነ፣ እታ ኣብኡ ዝጸንሐት ወይ ድማ ንኣሌክስ ይደልየካ እየ ዝበለቶ እዩ መንቀሊ ናይቲ ሓሳብ እናበለት ትርከብ ሊሊ ማለት እዩ። ኣሌክስ ብወገን ድማ ቅርሺ እምበር፣ እቲ ካብ ኣመሪካ ዝተለኣኸ ቅርሺ እምበር ኣነ ዝጀመርክዎ ህይወት የለን እናበለ እዩ ዝርከብ ማለት እዩ ኣሌክስ ሓውና። እና ክንብለኩም ፍቱዋት ተኸታተልትና፣ እዞም ኣሕዋትና እዚኦም ኣብዚ በጺሖም ክንሪኦም ከለና ብጣዕሚ ዘሕዝንን ልቢ ሰባሪ ዝኾነ ነገርን እዩ ማለት እዩ። ኣብ ዝሓለፈ ከም ዝፍለጥ ብዛዕባ ናይ ሊሊ ሓሚማ ሆስፒታል ከም ዝኣተወትን ካብዚ ተበጊሱ ድማ ሓደ ሓደ ሓበሬታት ማለት እዩ ነብሲ ኣጥፊኣ እናተባሃለ እናተነገረ ነይሩ እዩ ማለት እዩ። እዚ ግን ደሓር ከም ዝረኸብናዮ ሓበሬታ ሓሚማ ኣብ ሆስፒታል ከም ዝኣተወት እኳ ትኽክለኛ እንተኾነ፣ ነገር ግን ዓርሳ ከም ዘየጥፍአት ግን ያው ደሓር ባዕላ ወፂኣ መስኪራ እያ ናብ ማሕበራዊ ሚድያ ማለት እዩ። እዚ ማለት እቲ ነገር ተነጊሩ ነይሩ እዩ። ብፌስቡክ ይኹን ብሓደ ሓደ ቲክታክ ሓፀርቲ ጽሑፋት ዓርሳ ኣጥፊኣ ዝብል ተጻሒፉ ነይሩ እዩ። እዚ ከብል ዝኸኣለ ድማ ምስቲ ዘለዋ ጭንቀት እዩ። እቲ ሰብ ቀጥታ ናብ ዓርሳ ኣጥፊኡ ከብል ዝኸኣለ፣ ከምኡ ድማ በቲ ሓፀርቲ ጽሑፋት ዝረኸብዎ ኣብ ፌስቡክን ኣብ ቲክታክን ማለት እዩ። እና ኣሕዋት እንታይ ክንብለኩም ንደሊ፣ እዞም ክልተ ኣሕዋትና እዚኦም ናብ ዝነበርዎ ፍቕሪ ንኽምለሱ ዝነበሮም ፍቕሪ መፂኡ ዝተፈላለየ ኣምሀርትን ኣዘናጋዕትን ዝኾኑ ትሕዝቶታት ናብ ተኸተልቲ ንኸብፅሑ ናይ ኩላትና ፅዕንቶ እዩ ክኸውን ማለት እዩ። ሕዚ ዘሎ ምሽጥራት ብዝሕ ዝበለ ምሽጥራት እዩ ዘሎ ማለት እዩ። ብወገን ሊሊ እውን ዝወፀ ምሽጥር ኣሎ፣ ብወገን ኣሌክስም ዝወፀ ምሽጥር ኣሎ ማለት እዩ። እቲ ብወገን ሊሊ ዝወፀ ምሽጥር እንታይ እዩ እንተኢልና፣ ካብ ዓርካ እዩ ወፂኡ እቲ ምሽጥር። እዚ ድማ እቲ ዝለኣኸላ ገንዘብ ቀደም ኣትሒዙ ብቴክስት ዝፀሓሓፉ ከም ዝነበሩን፣ ነገር ግን ኣብ ፍቕራ እዚ ከብፅሐላ ስለ ዘይመሰላ እስካብ ሕዚ ብዝተፈላለየ ቴክስት ማለት እዩ ሓፀርቲ ጽሑፋት እናተነጋገሩ ከም ዝመፁ እያ እቲ ምሽጥር ኣውፂኣቶ ዘላ ማለት እዩ። እዚ ድማ እዩ እቲ ቅርሺ ልኢኽላ ኣሎ። ካብዚ ሓሊፉ ካብ ቀደም ኣትሒዙ ፕሮሰስ ንኽውደአላ ናብ ኣሜሪካ ንክወስዳ ድማ እቲ ኸዚ ካብ ኣሜሪካ ቅርሺ ልኢኽላ ዘሎ ወዲ ማለት እዩ ይፅዕር ነይሩ እዩ። እሳ ግን ያው ምስ ኣሌክስ ዝነበራ ፍቕሪ ጽቡቕን ተባሃግን ስለ ዝነበረ ነዚ ነጺጋ ምስ ኣሌክስ እናሃለየት ያው ናይቲ ሓሳቡ እውን ከይተቐበለት፣ ነገር ግን ድማ ሓሳቡ ከይገደፈት ብቴክስት እናተዘራረቡ መፂኦም እዮም ካብ ቀደም ኣትሒዙ ይብል ማለት እዩ። ብወገን ኣሌክስ ድማ ዝወፀ ምሽጥር ኣሎ ማለት እዩ። ብሓፈሻ ናይ ክልቲኦም ነገር ብጣዕሚ ዘሕዝነካ ማለት እውን ዝተደጎለ ሓዊ ኣብ ክልቲኦም ወገናት ከም ዝነበረ እዩ ዝንገር ማለት እዩ። እዚ ኩሉ እዚ ግን ናብ ኣዲስ ኣበባ ከም ዝኸዱ እዩ ተፈጢሩ ዘሎ ማለት እዩ። ኣብ መቐለ እናሃለዩ ትኽክለኛ ፍቕሮም ነይሩ። ኣሌክስም ጽቡቕ እዩ ነይሩ ምስ ሊሊ። ሊሊ እውን ካሊእ ዝኾነ ሓደ ሓደ ነገራት ኣይነበራን። ኣብ ኣዲስ ኣበባ ምስ ኸዱ ግን እቲ ቴክስት እውን እናበዝሐ ኸይዱ፣ ማለት እውን ብወገን ሊሊ እናተዘራረበቶ ዝነበረት ኣሌክስም ካብ ሊሊ ዝተበገሰ ሓሳባት ማለት እውን ዝተዛረቦ ዘረባ ብዘይ ምስማዓ ይመስለኒ ካሊእ ህይወት እዩ ክጅምር ክኢሉ። እዛ ሓፍትና ማለት እውን ምስ ኣሌክስ ዘላ ሕዚ ሓድሽ ኣፍቃሪት እየ እናበለት ብዝተፈላለዩ ቲክታክ ይኹን ብዩቲዩብ እናፋላጠት እያ ትርከብ ማለት እዩ። እዛ ሓፍትና እዚኣ ማለት እዩ። ብጣዕሚ እዩ ዝገርም። ሊሊ ካብዚ ተበጊሳ እያ ሓሚማ ኣብ ሆስፒታል ክትኣቲ ዝኸኣለት ማለት እዩ። ከም ዝነገርናኩም ናብቲ ልደት ማለት እውን ናብቲ ናይ ኣሌክስ ልደት ክመጽእ ከላ እታ ቆልዓ ኮነ ኢላ ከም ዝመጸት እዩ ተነጊሩ ዘሎ ማለት እዩ። ኣሌክስ ግን እንታይ ኢሉ ኣብ ስራሕ ከም ዝነበሩ ሃንደበታዊ ድማ ተጸዊዖም ናብቲ ልደት ከም ዝኣተዉ። ነገር ግን ኣብዚ ብጣዕሚ ከቢድ ዝኾነ ምሽጥር ኣሎ ማለት እዩ። ብጣዕሚ ከቢድ ዝኾነ ምሽጥር ኣሎ። እዚ ክንብለኩም ከለና ክቡራት ተኸታተልትና፣ እዛ ምስ ኣሌክስ ዘላ ጓል ኣንስተይቲ ንኣሌክስ ትፈትዎን ተፍቅሮን እያ ነይራ። እዚ ማለት ብኦንላይን ማለት እዩ። ኣብ መቐለ እናሃለየ ዝተፈላለዩ ጽሑፋትን ሓፀርቲ መልእኽታትን ትሰደሉ ከም ዝነበረት፣ ሕዚ ግን ናብ ኣዲስ ኣበባ ምስ ኸዱ ብወገን ሊሊ ክፍተት ምስ ተፈጠረ እዩ ተገዲዱ ናብኡ ክኣቱ ክኢሉ ማለት እዩ። ካብዚ ዝተበገሰ ድማ ኣሌክስ ናይ ባዕሉ ቻነል ከፊቱ፣ እዚ ቻነል እዚ ድማ ምስታ ሕዚ ሒዝዋ ዘሎ ኣፍቃሪቱ ብዙሕ መልእኽቲ እናሓለፉ እዮም ዝርከቡ ማለት እዩ። ክቡራት ተኸታተልትና፣ እዚ ማለት ብጣዕሚ ናብ ሊሊ ክምለስ እዩ ዝብል ተስፋ ነይርና። ነገር ግን ኣብ ዝሓለፈ ርኢኹሞ ተኾንኩም ብማሕበራዊ ሚድያ ምስታ ሓድሽ ኣፍቃሪቱ፣ ምስታ ሕዚ ዘላ ኣፍቃሪቱ ፕሮሞሽን ይሰርሑ ነይሮም ማለት እዩ። ንሊሊ ገዲፉ ምስታ ሕዚ ዘላ ጓል ኣንስተይቲ ላብ ፕሮሞሽን ምስራሕ እውን በፂሖም እዮም ማለት እዩ። ካብዚ እዩ እምበኣርከስ ዝተፈላለዩ ተኸታተልቲ እውን ሓቂ ኢሎም ዝኣመኑ፣ ያው ናዚ ኣሌክስ ናብ ገዛ ናይ ምምላስ ወይ ድማ ናብቲ ዝነበሮ ፍቕሪ ናይ ምምላስ ተስፋ ከም ዝተቖረጸሉ ዘርእየካ ካብዚ ዝተበገሰ እዩ ማለት እዩ፣ ክቡራት ተኸታተልትና ማለት እዩ። ነገር ግን ኣሌክስ ድማ ነቲ ካብ ኣሜሪካ ቅርሺ ዝለኣኸ ረኺብዎ እናተባሃለ እዩ ብመሰንጀር። እዚ ድማ ኣዘራሪብዎ እዩ። ሃንደበታዊ ዲኻ ልኢኽካዮ ወይስ ኮነ ኢልካ ኣበይ ኢኻ ትፈልጣ ንሊሊ ዝብሉ መልእኽትታት ሰዲድሉ እዩ። ካብዚ ድማ እቲ ወዲ እውን ኣይደንገጸን፣ ምኽንያቱ ካብ ቀደሙ ሒዙ ምስ ሊሊ የውግዕ ስለ ዝነበረ ማለት እዩ። ከም ብሓድሽ እዩ ንኣሌክስ ክጥይቖ ክኢሉ ማለት እዩ። እዚ ክበሃል ከሎ እስኻ ታዋይ ኢኻ ክብሎ ከሎ ኣነ ደኣ ዓርካ እየ ክብሎ ከሎ፣ ንሱ ድማ ተገልቢጡ ሓዋ ከም ዝኾንካ እያ ትነግረኒ፣ ፎቶኻ እውን ምሳይ ኣለኒ ክብሎ ከሎ፣ ያው ኣሌክስ ብጣዕሚ ኣብ ሕማም እዩ ወዲቑ ንሱ እውን ማለት እዩ። ኣብ ዝሓለፈ ርኢኹሞ ተኾንኩም ምስ ዳጊ ዓርኩ ብማስክ እዩ ኣብ ቪድዮ ማለት ኣብ ካሜራ ክመጽእ ዝኸኣለ ማለት እዩ። እዚ ድማ ካብኡ ዝተበገሰ ሕማም እዩ፣ ደቂሱ እዩ ቀንዩ እናተባሃለ እዩ ክቡራት ተኸታተልትና ማለት እዩ። እና ብጣዕሚ እዩ ዘሕዝን ክልቲኦም በፂሕዎም ዘሎ ነገራት። ብወገን ዲልም ጽቡቕ ኣይኮነን፣ ብወገን ኣሌክስም ጽቡቕ ኣይኮነን። ናይ ክልቲኦም ውፅኢት ድማ ንዝተፈላለዩ ሰባት ማለት እውን ካብ ቤተሰብ ሓሊፉ ንዝተፈላለዩ ተኸተልቲ ንዓና እውን ሓዊሱ ብጣዕሚ እናገረመና እናሓዘነና እዩ ዝርከብ። ማለት እውን ንቡር ፍቕሮም ተመሊሶም ዝተፈላለየ ኣዘናጋዕትን መስሓቕትን ዝኾኑ ነገራት ናባና ንኽንሕልፉና ብጣዕሚ ኢና ንጽበዮም ማለት እዩ። እዞም ክልተ ኣሕዋትና እዚኦም ናብ ዝነበርዎ ፍቕሪ ንኽምለሱ ድማ ናይ ኩላትና ኣስተዋፅኦ እዩ ክኸውን ማለት እዩ። ፍትዋት ተኸታተልትና እምበኣርከስ ክቡራት ተኸታተልትና መደባትና እዚ ይመስል ነይሩ። ምሳና ዝጸናሕኩም ካብ ልቢ እናመስገና፣ ሕዚ እውን ሳብስክራይብ እናበልኩም ላይክ ሸር እናበልኩም ድማ ናብ ኩሉ ንኽባጻሕ፣ ካብዚ ሓሊፍ ድማ እዞም ክልተ ኣሕዋትና እዚኦም ናብ ጽቡቕ ህይወቶም ንኽምለሱ ናብ ዝነበርዎ ፍቕሪ ንኽምለሱ ናይ ኩላትና ኣስተዋፅኦ እዩ ክኾን። እዚ ድማ መሃሪን ገሳጽን ዝኾነ ኮሜንት እናሃብኩም እዞም ኣሕዋትና እዚኦም ናብ ዝነበርዎ ፍቕሪ ንኽምለሱ። እምበኣርከስ መደባትና እዚኦም ይመስል ነይሩ። ሰላም ሰላም ንዓኻትኩም በብዘለኹም ይብጻሕ።